ሰላምታና ተቐበሉ። ኣብ ውሽጥን ወጻእን ብምዃን ፈነወና ምክትታል እትርከቡ ዝኸበርኩም ተዓዘብትና፣ ንሎሚ ሰንበት 30 ሰነ ምሸት ዝተዳለወ ዜናዊ መሰናድኦ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሻም ተወልደ። ከምቲ ልሙድ ብቐንዲ ነጥብታቱ ፍልም። ኣብ ዞባ ደቡብ ዘተባብዕ ልምዓታዊ ንጥፈታት ከም እተሰላሰለ ተገምጊሙ። በዓል ስልጣን ኣግራብን እንስሳ ዘገዳምን ዳግማይ ርኽበት ኤርትራዊት ጤለ በድዊ ኣረጋጊጹ። ቤት ትምህርቲ ስነ ኪነት ኣስመራ 194 ተምሃሮ ኣመሪቓ። ኣሜሪካን ሰሜን ኮርያን ተቋሪጹ ዘሎ ዲፕሎማስያዊ ዝርርብ ክበራበር ተሰማሚዐን። ጃፓንን ስዑድያን ንግዳውን ቁጠባውን ዝምድናታተን ንምዕባል ኣብ ስምምዕ በጺሐን። ኣብ ፓፑዋ ኒው ጊኒ ዝተኸስተ ነትጒ እሳተ ጎመራ ልዕሊ 15,000 ህዝቢ ኣመዛቢሉ። ኣብ ዞባ ደቡብ ኣብ ልምዓታውን ማሕበረ ቁጠባውን መዳያት ዘተባብዕ ንጥፈታት ከም እተሰላሰለ ብ28 ሰነ ኣብ ከተማ መንደፈራ ኣብ ዝተኻየደ ገምጋማዊ ኣኼባ ተሓቢሩ። ኣብቲ ርክብ ኣብ ዝሓለፈ ሽዱሽተ ኣዋርሕ ብደረጃ ዞባን ንኡስ ዞባን ናይ ዝተተግበሩን ዘይተተግበሩን ንጥፈታት ጸብጻብ ክቐርብ እንከሎ፣ ኣብ ዝቕጽል ኣዋርሕ ክትግበሩ ተወጢኖም ኣብ ዘለዉ ዕማማት ተዘትዩ። ኣብ መላእ እቲ ዞባ ካብ መፋርቕ ወርሒ ሚያዝያ ክሳብ ወርሒ ግንቦት ጽቡቕ ዝርግሐ ዝነበሮ ዝናብ ኣዝመራ ከም ዝሃረመ ዝጠቐሰ ጸብጻብ ክፍሊ ሕርሻን መሬትን፣ ድሮ ኣስታት 43,000 ሄክታር ተዘሪኡ ኣብ ጽቡቕ ደረጃ ከም ዘሎ ኣብሪሁ። ኣብ ምርባሕ ዕስለ ንህቢ ብዝተገብረ ቆላሕታ፣ ምህርቲ መዓር ብ57 ሚእታዊት ከም ዝዓበየ፣ ምህርቲ ጸባን ስጋን ግን ብሰንኪ ሕጽረት መግቢ እንስሳ ከምቲ ዝድለ ፍርያት ከም ዘይተረኽበ ኣብቲ ጸብጻብ ተጠቒሱ። ብዘይካዚ፣ ኣብ ሓሙሽተ ንኡስ ዞባታት ብልዕሊ 4 ሚልዮን ናቕፋ ሸውዓተ ከትርታት ብመንደቕ ይህነጻ ከም ዘለዋ፣ ብምውሃድ ምምሕዳር ዞባ ደቡብ ክፍሊ ሃብቲ ማይን ህዝብን ድማ ኣብ ትሽዓተ ዓድታት ፕሮጀክት ጽሩይ ዝስተ ማይ ይስራሕ ከም ዘሎ ተሓቢሩ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘስምዖ መዛዘሚ ቃል፣ ኣብ ዝሓለፈ ኣዋርሕ ንዝተሰላሰሉ ንጥፈታት ብዕምቆት ምግምጋም፣ ኣብ ዝቕጽል መንፈቕ ክትግበሩ ንዝተተለሙ መደባት ድርኺት ከም ዝፈጥር ብምዝኽኻር፣ ጉዳያት ህዝብን መሬትን፣ ምእካብ ግብሪ መንግስቲ፣ ከምኡውን ምውሓስ ጽሬት ኣከባቢ ግቡእ ኣቓልቦ ክወሃቦ ኣተሓሳሲቡ። በዓል ስልጣን ኣግራብን እንስሳ ዘገዳምን ንማዕከናት ዜና ውሽጢ ሃገር ኣብ ዝሃቦ መግለጺ፣ ዳግማይ ርኽበት ኤርትራዊት ጤለ በድዊ ኣረጋጊጹ። ወኪል ኤሪና ዞባ ማእከል ቢንያም ፍስሓጽዮን ብመልክዕ ጸብጻብ ንዘዳለዎ ትሕዝቶ ሊድያ ተኽለማርያም ከተቕርቦ እያ። ኣብቲ በዓል ስልጣን ሓላፊ ጨንፈር ዕቀባን ልምዓትን ኣቶ ፍጹም ሓጎስ 29 ሰነ ኣብ ዝሃቦ ሓበሬታ፣ ምስ ዓሌት ጤለ በድዊ እትምደብ ኤርትራዊት ጤለ በድዊ ህላውነታ ንፈለማ ኣብ እዋን መግዛእቲ ጥልያን ከም እተረጋገጸ፣ ድሒሩ ግና ብሰንኪ ተኸታታሊ መግዛእትን ኲናትን ብዛዕባኣ ዝኾነ ሓበሬታ ከም ዘይጸንሐ ብምጥቃስ፣ ኣብ ዝሓለፈ ወርሒ ጉንበት 2019 ኣብ ዞባ ጋሽ ባርካ ንኡስ ዞባ ድገ ኣብ ምምሕዳር ከባቢ ኣደራት ዳግማይ ከም እተረኽበት ኣፍሊጦም። እዛ ንልዕሊ ሓደ ወርሒ ምጽራይ ክግበረላ ዝጸንሐ እንስሳ ዘገዳም፣ ካብተን ኣብ ኤርትራ ዝርከባ ጤለ በድዊ ኣብ ከባቢ ከብዳ ዝርከብ ጸሊም ሕላገት ፍሉይ መለለዪ ከም ዘለዋ ዝጠቐሰ ኣቶ ፍጹም፣ ልክዕ ከምተን ካልኦት ኣብ ሃገርና ዝርከባ ክልተ ዓሌታት ጤለ በድዊ፣ ዓመት ምሉእ ማይ ከይሰተየት ኣብ ነብሳ ብዝዓቀበቶ መኣዛ ጥራይ ክትነብር እትኽእል ጸዋር እንስሳ ከም ዝኾነት ገሊጹ። ሓደ ምርካባ፣ ካልኣይ ከኣ ብሽም ሃገርና እያ ትጽዋዕ፣ ጽቡቕ ነገራ። ሽማ ብዓለም ምሉእሲ ብኤርትራዊት ጤለ በድዊ እያ ትፍለጥ። ስለዚ ድርብ ርኽበት እየ ኢለ ዝቆጽራ። መፍለያ ቀንዲ እቲ ዘለዋ ጸሊም ዓቢ ሕላገት ኣሎ ማለት እዩ፣ ብከብዳ ኣብዚ ናይ ሽምጣ። እሱ ዝኾነ ሰብሲ ብኣ ይፈልያ። ሕጂ እውን በዚ ኣጋጣሚ ዝኾነ ሰብ ኣብ ዘለዎ ከባቢ ንገታእ መሲሉ ጸሊም ሕላገት ተሕርዩ እዚኣ ዘርኢ እዚኣ እውን ኣላ። ስለዚ ስጋብ ምንታይ ዝርግሓኣ ከም ዘሎ ክንፈልጥ ስለ ንደሊ፣ በዚኣ ብሕጽር ዝበለሲ እተን ካልኦት ሕላገት የብለን ኣብ ውሽጠን። ብዙሕ መፍለይ ኣለወን እንድዩ፣ ቀርነን፣ ግዝፈን፣ ቁመተን ክትብል ትኽእል ኢኻ። ንሓደ ሰብ ግን ቅልጥፍ ኢሉ ዝሪኣ በታ ሕላገታ እዩ። ዓለማዊ ውድብ ዕቃበ ተፈጥሮ ማለት IUCN ኤርትራዊት ጤለ በድዊ ብደረጃ ዓለም ሓደጋ ምጽናት ኣንጸላሊዎም ካብ ዝርከቡ እንስሳታት ዘገዳም ምዃና ኣረጋጊጹ ኣሎ። ሕጂ መጀመርታ ልክዕ ገታ ኣምሲልና እኳ ከም ገታ ሒዝና፣ ክልተ ወርሒ እኮ ገይራ ኣላ ከም ንሕዛ፣ ግን ስክፍታ ክነረጋግጽ ኣለዎ እዚኣ። እሳ ድያ ኣይሳን? ምክንያቱ መጽሓፍ ብመወከሲና መጽሓፍ የላን። ኣፍልጦኻ ኣይጸንሓናን። ስለዚ ነቶም ኣብ ዓለም ሳይንቲስት ናይቲ ሞያውያን ምሳና መሻርክትና ኣለዉ፣ ዝተፈላለዩ ሰባት ሰዲድና፣ ብቐንዱ ከዓ ን IUCN ማለት፣ IUCN እንታይ ማለት እዩ? ዓለማዊ ውድብ ንዕቀባ ተፈጥሮ። ናታተን ስፔሻሊስት ግሩፕ ኣለዉ። ናይ ጤለ በድዊ ፍሉያት ክኢላታት ኣለዉ። ናብኦም ሰዲድና። ስለዚ እንታይ ኢሎምና? እንቋዕ ሓጎሰኩም፣ ናይ ባዕልኹም ጠለበዱ ረኺብኩም ኢሎም። ዓመት ሙሉእ ብዘይ ማይ ክኸዳ ዝኽእል ዓይነት ዘርኢ እየን እዚኣተን። እንታይ ደኣ ሰትያ ክብለካ ሰብ ይኽእል እዩ። ካብቲ ዝበልዕዎ ጥሉል ገረብ ወይ ከዓ ጥሉል ሳዕሪ እንታይ ይበሃል ብእንግሊሽ እዚ ፊዚዮሎጂካል ወተር ይበሃል። ካብኡ ነጠቐም ተረኺበን ኣይገድፋን እየን። ተሲኢነን ግን ማይ ከይሰትያ ዝነብራ እንስሳ እየን። እዚ እንታይ የርእየና? ትሕዝቶ ሃገርና፣ ጸጋታት ሃገርና ገና ኣይተፈተሸን ኣሎ ማለት እዩ። ስለዚ ክንፈተሽ ንዝያዳ ስራሕ ይደፋፍኣና ስለ ዝኾነ ኩሉ እዚ ቦታ ክድህሰስ ከም ዘለዎ። ድሕሪ ናጽነት መንግስቲ ኣብ ኣከባቢ ብዘርእዮ ዘሎ ልዑል ጠመተን ተገዳስነትን እንስሳታት ዘገዳም ሃገርና እናሰሰኑን ሓደስቲ ርኽበታት እናተጋህዱን ይመጹ ከም ዘለዉ ዝሓበረ ኣቶ ፍጹም፣ ሰፊሕን ጽጹይን መጽናዕቲ እንተተኻይዱ ካልኦት ርኽበታት እውን ክገሃዱ ከም ዝኽእሉ ኣሚቱ። ዳግማይ ርኽበት ናይዛ እንስሳ ውጽኢት ዝሰርጽ ዘሎ ባህሊ ዕቃበ ኣከባብን ምብራኽ ኣፍልጦ ሕብረተሰብን እዩ ዝበለ ኣቶ ፍጹም፣ ኣብ ጥዑም ማይ ዝነብር ኣብ ኤርትራ ጥራይ ዝርከብ ጎብየ ባሕሪ እውን ኣብ 1835 ምስ ተራእየ፣ ኣብ 2016 ዳግማይ ህላውነቱ ከም እተረጋገጸ ብኣብነት ጠቒሱ። ኣብ መወዳእታ ኣቶ ፍጹም፣ እዛ ህላውነታ ኣብ ሃገርና ዳግማይ ተረጋጊጹ ዘሎ ኤርትራዊት ጠለቤዱ ጸጋ ሃገርን መስሕብ በጻሕትን ስለ ዝኾነት፣ ንምዕቃባ ኩሉ ዜጋ እጃሙ ከበርክት ተላብዩ። ቤት ትምህርቲ ስነ ኪነት ኣስመራ ንክልተ ዓመታት ብትሽዓተ ዓውድታት ሞያ ዘምሃረቶም 67 ደቂ ኣንስትዮ ዝርከብኦም 194 ተምሃሮ ሎሚ 30 ሰነ ኣመሪቓ። ተምሃሮ 27 ብኣውቶሜካኒክ፣ 22 ብሓፈሻዊ ህንጻ፣ 25 ብሓፈሻዊ ንድፊ፣ 29 ብኤሌክትሪሲቲ፣ 28 ብኤሌክትሮኒክስ፣ 11 ብሓፈሻዊ ስርሓት ሓጺን፣ 13 ብጽርበት ሓጺን፣ 25 ብቕየሳ፣ 14 ድማ ብሓፈሻዊ ጽርበት ዕንጸይቲ እዮም ተመሪቖም። ርእሰ መምህር እታ ቤት ትምህርቲ መምህር ምኡዝ ሃብተ ሚካኤል ኣብ ዘስምዖ ቃል፣ ተመረቕቲ ብዝቐሰሞ ሞያ ከይተዛነዩ ደረጅኦም ክብ ኣቢሎም ንተወሳኺ ፍልጠት ጻዕሪ ከካይዱ ተላብዮም። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ብወገኑ፣ ተመረቕቲ ቀሲሞሞ ዘለዉ ፍልጠት መበገሲ ስለ ዝኾነ፣ ብስራሕን ተወሳኺ ጻዕርን ከማዕብልዎን ብዝለዓለ ትምህርቲ ነብሶም ከዳልዉን ተላብዮም። ወከልቲ ተምሃሮ ብወገኖም ኣብ ትስፉው መድረኽ ሰላም ይምረቑ ብምህላዎም ንዓጸፋ ስራሕ ዘለዎም ድልውነት ኣረጋጊጾም። ኣብ 1954 ብኣርባዕተ ዓውድታት ሞያ ኣገልግሎታ ዝጀመረት ቤት ትምህርቲ ስነ ኪነት ኣስመራ ሎሚ ዓመት ንመበል 59 ግዜኣ እያ ኣመሪቓ። ኤምባሲ ሃገር ኤርትራ ኣብ ኬንያ ዲፕሎማሰኛታት ዝተሳተፍዎ ጽምብል መበል 28 ዓመት ናጽነት ኤርትራ ብ28 ሰነ ኣብ ከተማ ናይሮቢ ኣካይዱ። ኣብቲ ሰበ ስልጣን መንግስቲ ኬንያ፣ ብርክት ዝበሉ ዲፕሎማሰኛታትን ወከልቲ ዞባውያንን ኣህጉራውያንን ውድባትን ማሕበራትን ዝተሳተፉሉ ኣጋጣሚ፣ ኣምባሳደር ኤርትራ ኣብ ኬንያ ኣቶ በየነ ርእሶም ኣብ ዘስምዖ ቃል፣ ንተሳተፍቲ ምስጋና ድሕሪ ምቕራብ፣ ህዝቢ ኤርትራ ኣብ ዝሓለፈ ልዕሊ 50 ዓመታት ኣንጻር ኩሉ ብድሆታትን ሸርሕታትን ንዘርኣዮ ሓያል መኸተን ጽንዓትን ዝኸፈሎ ረዚን መስዋእትን ብምጥቃስ፣ ኣብ መንጎ ኤርትራን ኢትዮጵያን ተኸፊቱ ዘሎ ሓድሽ ምዕራፍ ሰላምን ምሕዝነትን፣ ከምኡውን ዞባና ኣትይዎ ዘሎ ሓድሽን ትስፉውን መድረኽ ውጽኢት ናቱ ከም ዝኾነ ገሊጹ። ኣብዚ እዋን እዚ ኤርትራ፣ ኢትዮጵያ፣ ኬንያ፣ ሶማልያ፣ ጅቡቲ፣ ደቡብ ሱዳንን ሱዳንን ዝጸንሐ ጸገማት ብምፍታሕ ዝሓሸ መጻኢ ንምርግጋጽ ኣብ ጽምዶ ዲፕሎማስያዊ ምምኽኻር ኣትየን ምህላወን ዝጠቐሰ ኣምባሳደር በየነ፣ እዚ ንህንጸት ሰላምን ምርግጋእን ቀርኒ ኣፍሪቃ ዝዓለመ ጻዕሪ ደገፍ ማሕበረሰብ ዓለም ከም ዘድልዮ ኣነጺሩ። ንመንግስቲ ኬንያ ወኪሉ ቃል ዘስምዐ ኣብ ሚኒስትሪ ጉዳያት ወጻኢ ዋና ጸሓፊ ምምሕዳር ሚስተር ኣባቡ ናምዋምባ ድማ፣ ንምብጻሕ ፕረዚደንት ኢሳያስ ኣፈወርቂ ናብ ኬንያ፣ ንምብጻሕ ፕረዚደንት ኡሁሩ ኬንያታ ናብ ኤርትራ ብምጥቃስ፣ ክልተኣዊ ዝምድና ኤርትራን ኬንያን ኣብ ጽቡቕ ደረጃ ከም ዝርከብ ኣፍሊጦም። ኣብ መንጎ ኤርትራን ኢትዮጵያን ዝተኸተመ ስምምዕ ሰላም ንሰላምን ልምዓትን ዞባ ብሓፈሻ ኣዝዩ ኣገዳሲ ምዃኑ ዝሓበረ ሚስተር ኣባቡ፣ ንዞባዊ ውድብ ኢጋድ እውን ሓይሊ ከም ዝኾነ ገሊጹ። ኤርትራውያን ነበርቲ ናይሮቢ፣ ኬንያ፣ መበል 28 ዓመት በዓል ናጽነት ኤርትራ ብ24 ግንቦት ብኽብ ዝበለ ማዕረግ ከም ዝጸንበሉ ይዝከር። ኣብ ማእከል ሞያዊ ስልጠናታት ሳዋ ባህላውን ስፖርታውን ቅነ ካብ 26 ክሳብ 28 ሰነ ተኻይዱ። እቲ ቅነ ናይ ቅብኣ፣ ቅዲ ክዳን፣ ምልከት ሞያዊ ክእለት፣ ውድድራት ክትዕ፣ ግጥምታት፣ ሓጺር ዛንታ፣ ድራማን ካልእን ዘጠቓለለ መደባት ቀሪቡ። ዳይረክተር ማእከል ሞያዊ ስልጠናታት ሳዋ መምህር ተስፋይ ተወልደ ኣብ ዝሃቦ ሓበሬታ፣ ባህላዊ ኣካል መነባብሮና፣ ሞያ ኸኣ መርሓ ህይወትና ስለ ዝኾነ ዘይነጻጸሉ ምዃኖም ብምጥቃስ፣ እቲ ቅነ ነዚ ኣብ ግምት ዘእተወ ከም ዝኾነ ገሊጹ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ብወገኑ፣ ዝበዝሐ ካብቲ ኣብ መዓስከር ሳዋ ዝካየድ ባህላዊ ንጥፈታት ብተምሃሮ ማእከል ሞያዊ ስልጠናታት ከም ዝዕመም ብምብራህ፣ ወኒኖሞ ዘለዉ ተመክሮ፣ ክእለትን ሞያዊ ጥበብን ብዝለዓለ ክቕጽልዎን ንዝስዕቦም ዙርያታት ንምውራስ ጻዕሮም ከዛይዱን ተላብዩ። ተሳተፍቲ ኣብ ዝሃብዎ ርእይቶ፣ ንብልጫ ሳዋ ከም መዲና መንእሰያትን ፍልጠትን ብምጥቃስ፣ ንዝረኸብዎ ዕድላት ተጠቒሞም መጻኢ ህይወቶም ንምውሓስ ኣበርቲዖም ይሰርሑ ከም ዘለዉ ኣረዲኦም። ኣብ መወዳእታ ብውልቅን ብጋንታን ንዝተዓወቱ ሽልማት ተዓዲሉ። ጨንፈር ሚኒስትሪ ጥዕና ዞባ ደቡብ ፍሉይ ቆላሕታን ምክትታልን ኣብ ዘድልዮም ሕማማት ዘተኮረ ዘተ ብ27 ሰነ ምስ መሻርኽቲ ኣካይዱ። ኣብቲ ልዕሊ 40 ወከልቲ ሃገራውያን ማሕበራት፣ ጨናፍር ሚኒስትሪታትን ኣባላት ምምሕዳርን ዝተረኽብሉ ዘተ፣ ብለበዳ መልክዕ ክኽሰቱ ዝኽእሉ ሕማማት ብዝርዝር ክቐርቡ እንከለዉ፣ ሕብረተሰብ፣ ትካላት ጥዕናን ኣካላት ምምሕዳራትን ንምክልኻሎም ክገብርዎ ዝግባእ ንጥፈታት ዝምልከት መብርሂ ተዋሂቡ። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ዶክተር ኣማኑኤል ምሕረተኣብ ኣብ ዘስምዖ ቃል፣ እቲ ጨንፈር ምስ ኮምን መሻርኽቱ ኣካላትን ተወሃሂዱ ኣብ ምክልኻል ሕማማትን ምዕዋት መደባት ክታበትን ኣተኲሩ ዘሰላስሎ ዘሎ ስራሕ ዝምስገን ውጽኢት ይርከቦ ከም ዘሎ ብምሕባር፣ ከም ነድሪ ሳምቡእ፣ ሕማማት ዓይኒ፣ ዓሶን ሕማም ከርፈስን ዝኣመሰሉ ሕማማት ጽሬት ሰብነትን ከባብን ብምውሓስ ምክልኻሎም ስለ ዝከኣል ዘድሊ ጎስጓሳት ይካየድ ከም ዘሎ ኣረዲኡ። ብዘይካዚ፣ ብመንከስቲ ጣንጡ ዝመሓላለፉ ሕማም ዓሶን ከርፈስን ምስ ምጅማር ክራማት ብዝፍጠር ዕቋር ማያት ክረአ ስለ ዝኽእል፣ ህዝቢ ስሩዕ ማእቶታዊ ንጥፈታት ብምስልሳል ማይ ዝዓቑር ጎዳጉዲ ክደፍንን ላምስያ ክጥቀምን ዘዘኻኸረ ዶክተር ኣማኑኤል፣ ካብ እንስሳ ናብ ሰብ ዝመሓላለፉ ሕማማት ንምግታእ እውን ፋሉላት ኣኽላባት ዝውገድሉን እንስሳ ዘቤት ግቡእ ክትትል ጥዕና ዝግበረሉን ባይታ ክጣጣሕ ተላብዩ። ክቡራት ተዓዘብትና፣ ኣህጉራዊ ዜና ሒዘ ድሕሪ እዛ ትስዕብ ሓጻር መሰጋገሪት ክምለሰኩም እየ። ንምክትታልኩም ደጊመ ብኽብሪ ዕድም። ፕሬዚደንት ኣሜሪካ ዶናልድ ትራምፕን ሰሜን ኮርያዊ መዘንኡ ኪም ጆንግ ኡንን ተቋሪጹ ዘሎ ካብ ኒውክለሳዊ ህላወ ነጻ ዝኾነ ዞባ ሓውሲ ደሴት ኮርያ ንምምስራት ዝዓለመ ዲፕሎማስያዊ ዝርርብ ንምብርባር ጉጅለታት ተዛተይቲ ክቖሙ ተሰማሚዖም። ክልቲኦም መራሕቲ ኣብዚ ስምምዕ እዚ ዝበጽሑ ብ30 ሰነ ኣብቲ ንክልቲኤን ኮርያታት ኣብ ዘዳውብ ካብ ወተሃደራዊ ህላወ ነጻ ዝኾነ ዞና ብሸነኽ ሰሜን ኮርያ ብትርከብ ከተማ ፓንማንጁም ኣብ ዘካየድዎ ርክብ እዩ። ኣብ ደቡብ ኮርያ ናይ ክልተ መዓልታት ምብጻሕ ንምፍጻም ብ29 ሰነ ከተማ ሶል ዝኣተወ ፕሬዚደንት ትራምፕ ንፕሬዚደንት ኪም ጆንግ ኡን ኣብ ዶብ ክልቲኤን ኮርያታት ክረኽቦ ከም ዝኽእል ኣሚቱ ምንባሩ ኣይርሳዕን። በዚ ድማ ፕሬዚደንት ትራምፕ ኣብ መሬት ሰሜን ኮርያ እግሩ ዘንበረ ናይ ፈለማ ኣብ ስልጣን ዘሎ ፕሬዚደንት ኣሜሪካ ክኸውን በቒዑ ኣሎ። ፕሬዚደንት ትራምፕ ድሕሪ እቲ ርክብ ኣብ ናይ ትዊተር ገጻቱ ኣብ ዝለጠፎ ሓበሬታ፣ ኣብ መንጎ ክልቲኦም መራሕቲ ንዘሎ ናይ ምርድዳእ መንፈስ ኣድኒቑ። ፕሬዚደንት ኪም ጆንግ ኡን ኣብ ዝሃቦ መግለጺ ድማ፣ ፕሬዚደንት ትራምፕ ኣብ ሓጺር ግዜ ንርክብ ባብ ምርሓዉ ንሕሉፍ ገዲፉ ንብሩህ መጻኢ የማዕዱ ከም ዘሎ ዝምስክር ምዃኑ ብምግላጽ ሞጊስዎ። ኣብቲ ርክብ ብተወሳኺ ፕሬዚደንት ኪም ንፕሬዚደንት ትራምፕ ናብ ከተማ ፒዮንግያንግ ክዕድሞ እንከሎ፣ ፕሬዚደንት ትራምፕ ድማ ንፕሬዚደንት ኪም ናብ ዋሽንግተን ተመሳሳሊ ዕድመ ገይሩሉ። ሓያሎ መራሕቲ ሃገራትን ኣህጉራውያን ውድባትን ነቲ ብፕሬዚደንት ትራምፕ ዝተወስደ ስጉምቲ ንዓለማዊ ሰላም ልዑል ኣገዳስነት ዘለዎ ስጉምቲ ክብሉ ሞጊሶምዎ። ጉዳይ ሓውሲ ደሴት ኮርያ ድሕሪ እቲ ኣብ ዝሓለፈ ወርሒ ለካቲት ኣብ መንጎ ፕሬዚደንታት ትራምፕን ኪም ጆንግ ኡንን ኣብ ቪየትናም ዝተኻየደ ርክብ ዝኾነ ምዕባለ ከም ዘይጸንሖ ይግለጽ። ፕሬዚደንት ትራምፕ ድሕሪ እዚ ታሪኻዊ ርክብ ናይ ደቡብ ኮርያ ዑደቱ ዛዚሙ ናብ ሃገሩ ተመሊሱ ኣሎ። ጃፓንን ስዑድያን ንግዳዊ፣ ቁጠባውን ካልእ ዝምድናታተን ንምድንፋዕ ኣብ ስምምዕ ከም ዝበጽሓ ማዕከናት ዜና ኣቃሊሐን። ክልቲኤን ሃገራት ኣብዚ ስምምዕ ዝበጽሓ ኣብ ዋዕላ መራሕቲ ጉጅለ 20 ንምስታፍ ጃፓን ዝኣተወ መራሒ ወራሲ ዓራት ስዑድያ መሓመድ ቢን ሳልማን ብ30 ሰነ ምስ ቀዳማይ ሚኒስተር ሺንዞ ኣበ ኣብ ዘካየዶ ርክብ እዩ። ስዑዲ ዓረብ ኣብ ሰደድ ነዳዲ ብልዑል ዝምርኮስ ቁጠባኣ ናብ ካልእ ጽላታትን ምንጭታትን ንምስፍሑ እተካይዶ ዘላ ጻዕሪ ዘለዎ ኣድናቖት ዝገለጸ ቀዳማይ ሚኒስተር ኣበ፣ መንግስቲ ጃፓንን ብሕታዊ ዋኒን ሃገሩን ኣብቲ መስርሕ ንምትሕብባር ድልዋት ምህላዎም ኣነጺሩ። ብመሪሕነት ወራሲ ዓራት መሓመድ ቢን ሳልማን ኣብ 2016 ብወግዒ ዝተበገሰ ብራእይ 2030 ዝፍለጥ ኢንዱስትሪያዊ፣ ቱሪዝማውን ካልእ ኣታዊታት ስዑድያ ንምዕባይ ዝዓለመ ማሕበረ ቁጠባዊ ፖሊሲ መንግስቲ ስዑድያ ጽቡቕ ገስጋስ የመዝግብ ከም ዘሎ እዮም ጸብጻባት እታ ሃገር ዝሕብሩ። ወራሲ ዓራት ስዑድያ መሓመድ ቢን ሳልማን ቅድሚ ናይ ጃፓን ዑደቱ ኣብ ደቡብ ኮርያ እውን ተመሳሳሊ ምብጻሕ ብምፍጻም ሓያሎ ናይ ወፍርን ምትሕብባርን ስምምዓት ከቲሙ እዩ። እዚ ስዑድያ ምስተን ብቴክኖሎጂ ዝሰጎማ ሃገራት ኤስያ ትፈጥሮ ዘላ ጥቡቕ ዝምድና ኣብ ምስማርቲ ወጢናቶ ዘላ ቁጠባዊ ፖሊሲ ልዑል ኣገዳስነት ከም ዝህልዎ እዮም ምስቲ ሃገር ቅርበት ዘለዎም ተንተንቲ ዝሕብሩ። ኤውሮጳዊ ሕብረትን ብሜርኮሱር ዝጽዋዕ ንሃገራት ደቡብ ኣሜሪካ ዝሓቁፍ ውድብን ን20 ዓመታት ኣስታት ድሕሪ ዝቐጸለ ልዝብ ኣብ ኣጠቓላሊ ንግዳዊ ስምምዕ ክበጽሑ ከም ዝኸኣሉ ተሓቢሮም። ፕሬዚደንት ብራዚል ጄሮ ቦልሶናሮ ነቲ ኣብ መንጎ ኤውሮጳዊ ሕብረትን ንኣርጀንቲና፣ ብራዚል፣ ኡራጓይ፣ ፓራጓይን ዝሓቁፍ ውድብን ዝተበጽሐ ስምምዕ ታሪኻውን ሓደ ካብ ኣገደስትን ንግዳውያን ስምምዓት ዓለምና ክብል ገሊጽዎ። ፕሬዚደንት ኮሚሽን ኤውሮጳዊ ሕብረት ጂን ክላውድ ጃንከር ብወገኑ፣ እቲ ሕብረት ዛጊት ካብ ዝኸተሞም ንግዳውያን ስምምዓት እቲ ዝዓበየ ምዃኑ ሓቢሩ። በቲ ስምምዕ መሰረት ኣብ መንጎ ኣባል ሃገራት ሜርኮሱርን ኤውሮጳዊ ሕብረትን ኣብ ዝካየድ ንግዳዊ ልውውጥ ንዝጸንሐ ቀረጽ እታው ብልዑል መጠን ክንኪ ወይ ድማ ምሉእ ብምሉእ ክእለ ምዃኑ ተገሊጹ ኣሎ። እቲ ስምምዕ ንልዕሊ 800 ሚልዮን ዓማዊል ዘገልግል ሓድሽ ናይ ኣቑሑትን ኣገልግሎትን ዕዳጋ ዕድል ክኸፍት ትጽቢት ይግበረሉ። ነቲ ንግዳዊ ስምምዕ ዝምልከት ዝርርብ ኣብ 1999 እኳ እንተፈለመ፣ ዛጊት ዝጥቀስ ገስጋስ ከመዝግብ ከም ዘይጸንሐ ዝሕብሩ ጸብጻባት፣ ምምሕዳር ፕሬዚደንት ትራምፕ ኣብ ልዕሊ እታው ንብረት ድሕሪ ዘጽንዖ ተሪር ወሰኽ ቀረጽ ግን፣ ኤውሮጳዊ ሕብረት ካልእ ኣማራጺታት ዕዳጋን ንግዳዊ ሽርክነትን ከናዲ ብምግዳዱ፣ እቲ ስምምዕ ክውን ክኸውን ከም ዝኸኣለ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ኣብ ሰላማዊ ውቅያኖስ ኣብ እትርከብ ደሴታዊት ሃገር ፓፑዋ ኒው ጊኒ ብ28ን 29ን ሰነ ዝተኸስተ ነትጉ እሳተ ጎመራ ልዕሊ 15,000 ኣመዛቢሉ። እቲ ፓንማን ኡላውን ኣብ ዝበሃሉ ኣብ ሰሜናዊ ምብራቕ ጫፋት እታ ሃገር ዝርከቡ እሳተ ጎመራዊ እምባታት ዝተኸስተ ሓደጋ ክሳብ 18 ኪሎ ሜተር ዝዓረገ ዒግታ ትኪ ከም ዝተፍኡ ተሓቢሩ። በቲ ሓደጋ ሓያሎ ኣባይቲ፣ ምንጪ ዝስተ ማይን ሰፊሕ ናይ ሕርሻ መሬትን ከም ዝዓነወ ዝጠቐሱ ጸብጻባት፣ ህዝቢ እቲ ከባቢ ሕጽረት መግብን ጽሩይ ዝስተ ማይን ኣጋጢሞ ከም ዘሎ ኣፍሊጦም። ብዘይካዚ፣ ካብን ናብን እታ ሃገር ዝካየድ በረራታት ነፈርቲ ከቋርጽ እንከሎ፣ ብክሊ ኣየር እታ ሃገር ዝግበር በረራታት እውን ናብ ካልእ መስመር ተቐይሩ ኣሎ። ተወሳኺ ነትጒ ዝመኸኸ ኣኻውሕ ማለት ላቫ ክቕጽል ምዃኑ ዝኣመቱ ክኢላታት እቲ ዓውዲ፣ ብኡ መጠን ዝወርድ ዕንወት ከይዛይድ ስግኣቶም ገሊጾም ኣለዉ። ናብ ኣሜሪካ ክሰግሩ ኣንቂዶም ኣብ ዶባት ሜክሲኮ ተዓጊቶም ንዘለዉ ዘይሕጋውያን ስደተኛታት ናይ ሽቕለት ዕድል ንምጥጣሕ መደብ ተሓንጺጹ ከም ዘሎ ፕሬዚደንት ሜክሲኮ ሎፔዝ ኦብራዶር ብ29 ሰነ ኣብ ዝሃቦ ጋዜጣዊ መግለጺ ኣፍሊጡ። ፕሬዚደንት ኦብራዶር ብዛዕባ እዚ ጉዳይ እዚ ኣብ ዝመጽእ ሰሙን ምስ ኣብ ሃገሩ ዝነጥፋ ኩባንያታት ስምምዕ ክኽትም ትጽቢት ከም ዘሎ ብምሕባር፣ እዚ ክውን ምስ ዝኸውን ነቶም ኣብ ዶባት ክልቲኤን ሃገራት ተዓጊቶም ዝርከቡ ስደተኛታት ዝኸውን ልዕሊ 40,000 ዕድላት ሽቕለት ክፍጠር ምዃኑ ኣረዲኡ። ምስ ኣሜሪካ ዝዳወባ ዞባታት ሜክሲኮ በቶም ናብ ኣሜሪካ ንምእታው ፍቓድ ዝሓቱ ዓሰርተታት ኣሽሓት ካብ ሃገራት ማእከላይ ኣሜሪካን ካልእ ክፋላት ዓለምን ዝመጹ ስደተኛታት ኣዕለቕሊቐን ከም ዘለዋ ዝሕብሩ ጸብጻባት፣ እቲ መስርሕ ካብ ኣዋርሕ ክሳብ ዓመታት ክወስድ ዝኽእል ብምዃኑ፣ ኣብቲ ዞባታት ዝፈጥርዎ ከቢድ ተጽዕኖ ክቕጽል ከም ዝኽእል እዮም ዝእምቱ። መንግስቲ ሜክሲኮ ምምሕዳር ፕሬዚደንት ትራምፕ ድሕሪ ዘቕረቦ መጠንቀቕታ ወሰኽ ቀረጽ እታው፣ ካብ ዝሓለፈ ወርሒ ግንቦት ኣትሒዙ ብዶባት ኣቢሎም ናብ ኣሜሪካ ዝሰግሩ ስደተኛታት ንምዕጋት ኣብ ዶባት ክልቲኤን ሃገራት ሰራዊት ከም ዘዋፈረ ይፍለጥ። እንተኾነ ግን መንግስቲ ሜክሲኮ ነቲ ጉዳይ ዘላቒ ፍታሕ ንምምጻእ ዘኽእል ካልእ ኣማራጺታት ከም ዘለዎ ክገልጽ ምጽንሑ ጸብጻባት ይሕብሩ። ከም ኣካል ናይዚ መንግስቲ ሜክሲኮ ኣብቲ ምስ ኣሜሪካ ዘዳውብ ከባቢታት ንመጠን ዝተሓተ ደሞዝ ሰራሕተኛ ወሰኽ ገይሩሉ ይርከብ። ሓያሎ ኩባንያታት ሜክሲኮ ብሕጽረት ሰራሕተኛታት ይሳቐያ ከም ዘለዋ ዝሕብሩ ጸብጻባት፣ እዚ ብፕሬዚደንት ኦብራዶር ዝቐረበ እማመ ኣብ ዕቤት ቁጠባ እታ ሃገር ልዑል ደገፍ ከም ዝህልዎ ይጠቕሱ። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፎኖ ኤሪ ቲቪ ክትከታተሉ ዕድም። ብሩኽ ምሸት። ሰላም፣ ከመይ ተምስዩ ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ሎሚ ካብ ሰዓት 8 ቅድሚ ቀትሪ ዝጀመረ ውድድር ብክልቲኡ ጾታ ዝተኻየደን ንሰለስተ ክሊ ዕድመታት ጁኒየርን ትሕትን ልዕልን 23 ዓመት ዘሳተፈ ውድድር እዩ ነይሩ። ኣብ ናይ ጁኒየር ደቂ ኣንስትዮ ዝተኻየደ ውድድር ምስ ንምልከት 13 ተቐዳደምቲ እየን ናብ ቦታ መወዳደሪ ቀሪበን። ዞባታት ዓንሰባን ጋሽ ባርካን ከኣ ሓንቲ ተቐዳደምቲ ኣሳቲፈን እየን። እዚ 46 ኪሎ ሜተር ዝርሕቀቱ ውድድር ኣብ ሰዓት 33.173 ኪሎ ሜተር እናረገጻ እየን ተቐዳደምቲ ዝጓዓዛሉ ነይረን። ኣብዛ ጾታ ተቐዳደምቲ ጋንታ ሰራየር ሳዋ ዘርኣዮ ማራኺ ጾታ መሳጢ ኣብ ርእሲ ምንባሩ ካብ ተዓዘብቲ ኣድናቖት ኣትሪፈን እየን። እዘን ተጻወቲ መጥቃዕታት ኣብ ምቁጽጻርን ኣብ ምፍጻምን ዘርኣዮ ጥበብ ከኣ ብፍሉይ ክጥቀስ ይከኣል። ጾታ ክዛዘም ሒደት ዙርያታት ምስ ተረፎ ተጻወቲ ጋንታ ሰራየር ሳዋን ደንደንን ብዝፈጸሞ መጥቃዕቲ ንጸወታ ፍሉይ ረስኒ ወሲኻሉ። ኣብ መወዳእታ ተቐዳዳሚት ክለብ ሰራየር ሳዋ ሚለና ያፌት ብዘደንቕ ኣገባብ ንመወዳድርታ ረቲዓ ተዓዋቲት ሻምፒዮን ኤርትራ 2019 ጁኒየር ደቂ ኣንስትዮ ብምዃን ተዓዊታ። እዛ ተቐዳዳሚት ንውድድራ ብ1 ሰዓትን 23 ደቂቕን 23 ካልኢትን ክትዕወተሉ ከላ፣ ካልኣይቲ ጓል ጋንታ ቅሳነት ወልደሚካኤል፣ ሳልሰይቲ ኸኣ ናይ ደንደን ኣድያም ዳዊት ብምዃን ናብ ፖድዩም ደይበን። ኣብ ናይ ደቂ ተባዕትዮ ምስ ንምልከት 47 ተቐዳደምቲ እዮም ናይ 80 ኪሎ ሜትር ዝርሕቀቱ ውድድር ንምክያድ ኣብ መበገሲ ቦታ ተረኺቦም። እዞም ትስፉዋት ተቐዳደምቲ ኣብ ሓድሕዶም ዘካየድዎ ጸወታ ብሉጽ ኣብ ርእሲ ምንባሩ ብመጥቃዕታት እውን ዘይሰንፍ ኮይኑ እዩ ቀሪቡ። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ናይ ኤሪቴል ተቐዳዳማይ ሳሙኤል ምስግና ዕዉት ኮይኑ። እዚ ተቐዳዳማይ ንውድድሩ ኣብ ሰዓት 43.48 ኪሎ ሜትር እናረገጸ ብ1 ሰዓትን 52 ደቂቕን 12 ካልኢትን እዩ ተዓዊቱላ። ካልኣይን ሳልሳይን ከኣ ሳምሶም ሃብተን ዕርዶ ሚካኤልን ብምዃን ዝተኸተልዎ እዮም። በዚ ዓወት ከኣ ሳሙኤል ሻምፒዮን ኤርትራ ምዃኑ ተረጋግጽ ማልያ፣ ወርቂ መዳልያን ዋንጫን ገንዘባዊ ሽልማትን ክቕበል እንከሎ፣ ካልኣይን ሳልሳይን ንዝሓዙ ድማ መዳልያታትን ገንዘባዊ ሽልማትን ረኺቦም። ኣብ ናይ ዓበይትን ትሕቲ 23 ዓመትን ዝተኻየደ ውድድር ምስ ንምልከት ኣብ ናይ ደቂ ኣንስትዮ 10 ተቐዳደምቲ ነቲ 69 ኪሎ ሜትር ዝርሕቀቱ ውድድር ንምሽፋን ቀሪበን። ኣብቲ ውድድር ከኣ እቲ ዝድለ ብቕዓት ክንጸባረቕ ብዘይምኻሉ ንተዓዘብቲ ኣሰልቻዊ ጸወታ ኮይኑ ቀሪቡ። እንተኾነ ጸወታ ክዛዘም ሓደ ዙርያ ምስ ዝተረፎ ተቐዳዳሚት ክለብ ዓራግ ዳንኤል ፍጹም መጥቃዕቲ ብምግባር ተዓዚራ። ድሕሪያ ዝነበራ ተቐዳደምቲ ከኣ ደሴት ኪዳነን ሞሳና ደበሳይን ከምኡ ከኣ ኣድያም ተስፋኣለምን ክጠማመታ መሪቐን ኣፋንየና። ዳናይት ነዚ ብዝረኣየት ዝነበራ ፍልልይ ከተግፍሕ ብምምራጽ መጋዛ ሰቒላ ክትጎይ እያ ተራእያ። ብዘይ ዝኾነ ተቐጻጺ ከኣ ሻምፒዮን ኤርትራ 2019 ብምዃን ንውድድራ ብክብሪ ፈጺማ። 2 ደቂቕ ድሒራ ካብ ዝመጸት ጉጅለ ኣብ ዝተኻየደ ቅጽበታዊ ውድድር ደሴት ኪዳነ ዕውቲ ኮይና። ሳልሰይቲ ሞሳና ደበሳይ፣ ራብዐይቲ ኣድያም ተስፋለም ብምዃን ንውድድረን ፈጺመን። ዳናይት ፍጹም ኣብ ናይ ትሕቲ 23 ዓመት እውን ሻምፒዮን ምዃና ንጓል ጋንታ ደሴት ኪዳነን ኣድያም ተስፋለም ናይ ጋላ ነፍሒ ብምኽታል ናብ ፖድዩም ክትድይብ ክኢላ እያ። ኣብ ናይ ደቂ ተባዕትዮ ምስ ንምልከት እዞም ተቐዳደምቲ 161 ኪሎ ሜትር ንክጎዩ ተሰሪዑሎም። ጸወታ ምስ ፈለመ ናትናኤል ብርሃነ ናይ ኮፊዲስ ዝርከባ ንከም በዓል ዳንኤል ሃብተሚካኤል፣ ሮቤል ተወልደን ካልእን ዝሓዘ ሽዱሽተ ዝኣባላታ ጉጅለ ብምስራት ኣብ ቅድሚት ተገዲማ ንተቐዳደምቲ ፋሕ ፋሕ ከተብሎም ተራእያ። ናትናኤል እንደገና ጸወታ ክዛዘም ምስ ቀረበ ምስ ሮቤል ተወልደ ናይ ሰምበል ብምዃን መጥቃዕቲ ብምፍጻም ንቕድሚት ኣብ ዝወጽሉ ኣብ ድሕሪት ሕንፍሽፍሽ ኮነ። ጸወታ ንክዛዘም ሓደ ዙርያ ብዝተረፎ ግን ተቐዳዳማይ ፈረንሳይቲ ክለብ ኮፊዲስ ናትናኤል ኣብ ከባቢ ፎርቶ ብዝፈጸሞ መጥቃዕቲ ንሮቤል ግዳይ ገይሩ ተዓዝረ። በዚ ድማ ነዛ ውድድር ብ3 ሰዓትን 29 ደቂቕን 11 ካልኢትን ምዝዛም ቀዳማይ ኮይኑ ዘውዲ ሻምፒዮንነት ክደፍእ ከሎ፣ ካልኣይ ተቐዳዳማይ ዳይመንሽን ዳታ ናትናኤል ፍስሃጽዮን 18 ካልኢት ድሒሩ፣ ሳልሳይ ሮቤል ተወልደ 25 ካልኢት ድሒሩ ናብ ፖድዮም ዝደየቡ ተቐዳደምቲ እዮም። ኣብ ናይ ትሕቲ 23 ዓመት ውድድር ናትናኤል ፍስሃጽዮን ሻምፒዮን ኤርትራ 2019 ክኸውን፣ ሮቤል ተወልደን ሃገር ዓንደማርያምን ከኣ ካልኣይን ሳልሳይን ደረጃታት ብምሓዝ ናብ ፖድዮም ዝደየቡ ተቐዳደምቲ እዮም። ክቡራት ተዓዘብቲ፣ ንዝሰፍሐ ሸፈነ ናይዚ ውድድር ጽባሕ ኣብ ዝቐርብ ሰሙናዊ መደብ ስፖርት ተኸታተሉ። ዕለታዊ ዜና ስፖርት ኣብዚ ይፍጸም። ሰላም።